fantasy or even fear that we can only survive by weakening Ethiopia. One or two maybe, but it's been there. It's philosophical, but politically it has a meaning. I have always said this is not our school of thought. We never come from this direction. Dividing and weakening, dividing and weakening is a weapon for the weak. ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ኣብ ናይ ሎሚ ቪድዮ ከምቲ ወትሩ ዝገብሮ ኣገዳሲ ሓበሬታ ክበና ጥራይ ዘይኮነስ ክምህረና ዝኽእል፣ ንቕድሚት ክንጥምት ከለና መርገፂ ክኾነና ዝኽእል፣ ንፁር ሓበሬታ ክኾነና ዝኽእል ነገራት ክንርኢ ኢና። ኣብዛ ቪድዮ እዚኣ ክልተ ኣገደስቲ መደረታት ናይ ፕሬዚደንት ኢሳያስ ኣብ ዝሓለፈ እዋን ዝበሎም ክሳብ ሕጂ እውን ዝተፈላለየ ሓበሬታ ክህቡና ዝኽእሉ ክንርኢ ኢና። ሓደ ብዛዕባ ኣብ ኢትዮጵያ ዘለዎ ርድኢት ወይ ከዓ እቲ ምስ ኢትዮጵያ ዝነበረን ዘሎን ኣካይዳ እንታይ ከም ዝመስል ካብቲ ቃላቱ መብርሂ ክንረክብ ኢና። ካልእ ናይ ኢትዮጵያ ፀገም ብዙሕ ግዜ ኤርትራ ኣብቲ ናይ ጉዳይ ናይ ኢትዮጵያ ኢዳ ከም ትእቱ ብዝተፈላለየ ኢሊት ናይ ኢትዮጵያ ዝመፅእ ካብ ቀደም ዝነበረ ከምኡ እውን ብናይ ወፃኢ ሓይልታት እውን ዝድገም ቃል እዩ። ንሱ እውን ክንሪኦ ኢና ብናይ ኢትዮጵያውያን ክኢላታት ብኸመይ ከም ዝርእይዎ። ካልእ ተመሳሳሊ ናይ ምዕራባውያን ኢድ ኣብ ከምዚ ኩነታት እንታይ ዓይነት ስትራተጂ ከም ዝጥቀሙ፣ ብኸመይ ከብሉ ከም ዝኽእሉ። ስለዚ ዝተፈላለየ ሓበሬታ ዘለዋ ናይ ተጋሩ ድማ ኣብዚ እዋን እዚ ሓንቲ ኣገዳሲት ዘረባ ክንሰምዕ ኢና። እዛ ዘረባ እዚኣ ድማ እቲ ኩሉ ኣብ ልዕሊ ኤርትራውያን ኣብ ዝሓለፈ ሰለስተ ኣርባዕተ ዓመት ክዛረብዎ ዝፀንሑ ባዕሎም ዝሰርሕዎ ንእሽተይ ድራማ ክንርኢ ኢና። And it explains እቲ ኩሉ ኣብ ልዕሊ ኤርትራውያን፣ ኣብ ልዕሊ ሰራዊት ኤርትራ፣ ኣብ ልዕሊ ህዝቢ ኤርትራ ዝዝረብ ዝነበረ ዘረባ ከመይ ገይሩ ባዕሎም ከይተረድኦም ነቲ ሓቂ ይምስክርዎ ከም ዘለዉ ክንርኢ ኢና። ስለዚ ናይ ኦሮሞ ፖለቲካል ኤሊት ሓደ ኣገዳሲ ዘረባ ተዛሪቦም ኣለዉ። እዚ ድማ ነታ ኢትዮጵያ እውን ኣብ ምልክት ሕቶ ክእቱ ዝኽእል ከም ዝኾነ፣ ስለዚ ዝተፈላለየ ሓበሬታ ክንርኢ ኢና። ዓቕሊ ገይርኩም ተሰሚዕኩም፣ it's going to give you a lot of lessons፣ ብዙሕ ትምህርቲ ክበና ዝኽእል እዩ። ላይክ ግበሩ፣ ሰፖርት ግበሩ። መጀመርያ በዛ ናይ ትግራይ ድራማ ንእቶ፣ ንምንታይ ከም ዝጥቀመላ ግን ፅንሕ ኢለ ክገልፀልኩም እየ። ኩላ ክንሪኣ ይንኽእልና ነዋሕ ስለ ዝኾነ። ገብረ ህይወት መን? ኣቶም ድኳን የርእኹም ኣለ ድኳን የላ። ዓቢድካ ዲኻ ኣታ ገብረ ህይወት? እንታይ ዲኻ ኮንካ? እንታይ ክንዓብድ ቀትሪ ምድሪ ሃፍ ኣቢሎምና ድኳን ሙሉእ ወሲዶማ ኣቶም። ግሕጥ ኣቢሎም ወሲዶማ። ተሰረቅካ? እወ። ንዑ ማራይዋ፣ ንዑ ራይዋ። ንዑ ዋ፣ ሕደገኒ፣ ሕደገኒ ዋ። እንታይ ዲኻ ኮንካ? ናይኻ ክርኢ ገዛይ ክስረቕ፣ ኣነ ገዛይ ክሕሉ እየ። ዋ፣ ዋ። እወ። ከይደ እማ ናብታ ፖሊስ ጣብያ ከመልክት። ኦ፣ ጽናሕማ ጽናሕ። የሰማዕኻ ዲኻ፣ እታ ከተመልክት ደኣ። ኣይሰማዕኹን። ቶ ነጸላ መንደቕ ፖሊስ ጣብያ፣ ቶ ዳበርሀ። እወ። ተሰሪቑ እኮ ሓዲሩ። እንታይ ትብሉ እቶም? እወ። ነጸላ መንደቕ ፖሊስ ጣብያ? በቃ ተሰሪቑ። ዋ። ዋይ፣ ዋይ። እሞ እንታይ በልዎም እቶም ፖላይስ ከ? ዋ፣ ፖላዊስ ደኣ እንታይ ክብሉ? ናብ ህዝቦም ኣመልኪቶም? ና፣ ና። ታይማ። እቶም ፖላይስ? ዋይ፣ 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 ዋይ። እሞ ተታሒዞም ደሞ? መን እዮም? እቶም ፖላዊስ? እቶም ለያው እባ። ኩሎም የተሓዙ። በቃ እቶም ፖላዊስ እወ ንባዕልና ከይንስረቕ ኢሎም ገዝኦም ዓፅዮም ኮፍ ኢሎም እዮም እኒአው። ዋ፣ ዋ። እወ። ተስፋ የብልናን ዋ። ተስፋ የብልና። ኣይ፣ ከይዶም ኣምጫ። ናይ ሌባ ጉዳይ መፍትሒ ትስኢንዎ እኒአዋ። ቆኒዕ ነይርካ፣ እንታይ እሞ? ተለዓል ኩለኻ! ተለዓል ኩለኻ! ተለዓል ኣታ! ተለዓል! ተለዓል! እንታይ ትገብር ኣለኻ ኣብዚ? እንታይ ትገብሩ ኣለኹም? እንታይ ትገብሩ ኣለኹም ኣብዚ? እንታይ ዶ ኮይንና? ኣብዚ ሰብላ ተወገ፣ ሰብላ ተሓረደ፣ ሰብላ ተዘረፈስ እንታይ ትገብሩ ኣለኹም ኣብዚ? ንጫወት። ክጫወቱልካ እዩ። ክትጫወቱልካ እዩ። ዋይ፣ ታማ ዓቕሚ እኒአና፣ ታማ ክንገብር ኢና። ንውረር ኣለና፣ ንውጋእ ኣለና፣ ንዝረፍ ኣለና ትብሉ። እውይ ትብሉ፣ ድምፅኹም ተስምዑ ኣታ። ዋ፣ ከም ዝጠዓመኩም በጢልኩም ትህርሱ። ላህበ እዩ እሞ ድምፅኻ ዝስማዕ፣ ኮፍ ማል ዳሕና፣ ኮፍ ዶ ወዲኡ፣ እሺ፣ ዕርፍ ኣብሉ። ከመይ ኢለ ክዕርፍ? ዋ፣ ለይዕርፍ እኮ እዩ መፂና እኒኣ፣ ከመይ ጌርና ክንዕርፍ? ታማ ንግበር እሺ። ሰለማዊ ሰልፊ ክንወፅእ ኢና። ዳይ ሕዚ ፅሑፍ ይዳሎ፣ ፀጥታ ይከበር፣ ኣብ ልዕሌና ንግበር ኣሎ ማሕረድቲ ጠጠው ይበል ኢልናማ። ፅሑፍ ይዳሎ፣ ፀሓፍታ፣ ሰምሃል፣ ፀሓፊ፣ ፀሓፍታ። ዳይ ላበ ከምኡ ንግበር። ኣይፀሓፍለ፣ ኣይፀሓፍለ። ኣታ፣ ንዓ፣ ንዓታ። ዋይ፣ ኣታ እንታይ እዩ በዓልቲ መዓልቲ? ኣታ ንዓ ይበሃል። ንዓዎ። ዋ፣ ነውሪ። ሃመይ ኢልካ ንዓ ትብለኒ? ኣታ ንዓ እንዲ ኢለካ ኣሎ፣ ለይትመፀሉ። ንዓ ትበሃል ተለኻ ለይትመፅእ። ኣቦኹም እኮ እየ። ኣቦኹም እኮ እየ ኣነ። ኣታ ዋላ ኣቦኹን። ንዓ ትበሃል ተለኻ ትመፅእ፣ ዋላ ኣቦኹን። ኣታ ሎማዓንቲ ኸ፣ ሎማዓንቲ እንታይ ሃም ሞባይል ኣውፅእ። ሒዘ መፅአ? ሞባይል ኣውፅእ። ሞባይለ ደኣ መብራህቲ ከድምፅ እናበለ ሳብ ቻርጀር እኮ እየ ሓዲገ እያ መፅአ። ኣታ ኣውፅእ ብኽቡር። ስጋኻ፣ ስጋኻ ጎይታ፣ ጎይታ። ኣብዚ ኢኹም ኢኹም በቃ። ኣታ ሰብ ሱቕ ድዩ ልበል ኣታ? ኣታ ሱቕ ኢሉ ኣይሕግዘካ ድዩ? ኣይሕግዘና ድዩ? ፀጉዕ ፀጉዕ ሒዙ ሱቕ። ኣታ ንባዕሉ ንሕሙ የለን ኣይመስል እሱ ሱቕ ኢሉ ከምዚኣ ኢሉ ከርእየና። ሓቂ ደኣ ኮነ በቃ ሱቕ ሱቕ ዳበለ ኮነ ግን ዕዉት ሰላማዊ ሰልፉ ነይሩ። ዋይ። ሰላማዊ። ኣታ መን ከፊትዎ ኣታ እዚ ገዛ? ታይ? ታይ? So እንታይ ኢና ንርኢ ፀኒሕና? ኣብዚ ትርእይዎ ዝፀናሕኩም እዚኣ ተዋስኦ ብሕፅር ዝበለ ደረጃ ስርቂ ናይ ኣብ ትግራይ ከም እንታይ በፂሑ ከም ዘሎ እዩ ዝገልፅ። ሕጂ ኮሪሌሽን ወይ ከዓ ዝምድናታት ክትፈጥር ተኮይንካ ኣብ ዝሓለፈ እዋን ኣብ ትግራይ ኩሉ እቲ ንብረት ተሰርቀ፣ ሰራዊት ናይ ኤርትራ፣ ህዝቢ ኤርትራ ሰራቂ እዩ፣ ከምዚ ገይሩ እዩ፣ ከምዚ ዘሚቱ እዩ፣ ከምዚ ሰሪቁ እዩ ዝብል ዝተፈላለየ ዘረባ ንዛረብ ነርና። Again and again ባዕሎም ዝገብርዎ ዘለዉ ግን እቲ ኩነታት ሰላም ምስ ኮነ ኤርትራ ሰራዊታ ምስ ወፀ ኣብ መቐለ ኣትዮም ኣይኮኑን ሰሪቖም። ነዚ ድራማ እዚ ንኤርትራ ክገብሩ ኢሎም ኣይኮኑን። ስለዚ እንታይ ማለት እዩ? እቲ ወዮ ናታስ ንሓማታ ዝብልዎ ባዕልካ ትገብሮ ዝነበርካ ኣብ ህዝቢ ኣብ ግዜ ውግእ ደኣ እሞ ኣብ ግዜ ሓውሲ ሰላም ከምዚ ዝገብሩ ዘለዉ ኣብ ግዜ ውግእ ገጥፉ ነይሮም ኢልካ ክትሓስብ ከ ክሳብ ክንዱ ዲና ዓያሹ ኮይንና ንሕና ንመስሎም ኮይንና? እንታይ ክብል ኢለ የምፅያ እዚኣ? መብዛሕትኡ ግዜ እዚ ተዋስኦ ዝገብርዎ ዘለዉ ነቲ ሪያሊቲ ኣብቲ ዓዲ ዝነበረ እዩ። ኣነ ከም ጆርጆ ብጣዕሚ ይሓዝን። ሲቪል ኣብ ከምዚ ደረጃ ክወርድ ኣብ ኤርትራ ይኹን ኣብ ትግራይ ይኹን ኣብ ሱዳን ይኹን I don't like it። ዝኾነ ሰብ እውን ክፈትዎ ኣይክእልኒ ከምዚ ዓይነት ናይ ፀጥታ ፀገም ክወርዶ ከሎ እቲ ህዝቢ። But again ኩሉ ግዜ ክትጥንቀቕ ኣለካ። ጭብጢ ዘይብሉ መረጋገፂ ዘይብሉ ዘረባ ንህዝቢ ምፅራፍ ብሓደ ዘንብር ኣይኮነን። ስለዚ እንድሕሪ ኤርትራ ኮይኖም ኣብቲ ግዜ ውግእ ዝሰርቁኹም ነይሮም፣ ሕጂ ዳ እንተኮይኑ እቲ ስርቂ ብዝለዓለ ናህሪ ዝቕፅል ዘሎ ፖሊስ ከለዎ ፖሊስ ከድሕኑ ዘይክእሉ። ስለዚ እቲ ህዝቢ ነቂሑ ክዛረብ ክኽእል ኣለዎ። ስቕ ኢልካ ናትካ ፎልት ናትካ ፀገም ኩሉ ግዜ ናብ ኤርትራውያን ምፅጋዕ ኣብ ዝሓለፈ 3 ዓመት ብፍላይ 4 ዓመት ቅድሚ ሕጂ እውን ብሲስተማቲካል ንዓመታት ዝሰርሑሉ እንድዩ እቲ ኤሊት ናይ ትግራይ። ኣብዚ እዋን እዚ ድማ ነቲ ኣብ ናቶም ዘሎ ፀገም ድሕሪ ኣብዚ ኩነታት በሪሁልና ዘሎ ንዕዑ እዮም ናብ ኤርትራውያን ልክዕ ባዕሎም ዝገብርዎ ዝነበሩ ናብ ኤርትራውያን ኣስጊሮም ኤርትራ ሰሪቁና፣ ኤርትራዊ ዘሚቱና፣ ከምዚ ገይሩና፣ ከምዚ ገይሩና ዝበሃል ዘሎ። እዚ ድማ ህዝቢ ኤርትራ ነቂሑ ንክፈልጦ ንኸስተውዕለሉ ኢለ ገይረዮ። ደሓን ኣብዚ ግዜ ከምዚ ዓይነት ክመፅእ ከሎ ኢንዳይሬክትሊ ነቲ ሓቅነት ዘጉልሕ ስለ ዝኾነ ኩሉ ሰብ ከስተውዕለሉን ክፈልጦን ዘለዎ እዩ። ሕጂ ናብታ ኣገዳሲት ኣርእስቲ ክሰግር እየ። መጀመርያ በዚ ናይ ክኢላ ናይ ኢትዮጵያ ንጀምር። እዚ ኣብዚ ኢንተርቪው ኣገዳሲ ዘረባ ክዛረብ እዩ። ፕሊስ ላይክ ግበሩ፣ ንከታተል። For me, the root of all evil is the Ethiopian constitution. A constitution which calls itself, which calls Ethiopia an ethnic federation. Ethnic federation, that means Ethiopia is the only state in the whole world with a system like that. There is no other country in this world with an ethnic So እንታይ እዩ ዝብል ዘሎ ኣብዚኣ ኢንተርቪው? ብናተይ ርድኢት ይብል ኣሎ፣ ምንጪ ናይቲ ኩሉ ፀገም ናይ ኢትዮጵያ ዝኾነ ቁጠባ ኣይኮነ፣ ሽግር ኣይኮነ፣ ገለ ኣይኮነ፣ እቲ ምንጪ ኩሉ ፀገማትና ኣብዚ ኢትዮጵያ ዘሎ ፀገም እሱ እቲ ኤትኒካዊ ወይ ከዓ ብሄራዊ ዲሞክራሲ ወይ ፌደራሊዝም ጌርናዮ ዘለና ምንጪ ኩሉ ፀገምና ንሱ እዩ። ስለዚ እዚ እንታይ ማለት እዩ? ደሓን ባዕሉ ክገልፀልኩም እዩ ክሳብ ክንደይ ክበት ከም ዘለዎ ንክርዳኣና። Whole world with a system like that. There is no ኣብ ዓለም ድማ ብጀካ ኣብ ኢትዮጵያ ከምዚ ዓይነት ብዓሌታውነት ዝተመስረተ ፌደራሊዝም ወይ ከ ፌደራላዊ ስርዓት የለን ይብል ኣሎ። ንቐጽል። Other country in this world with an ethnic federation. And that is what ruined us. Ethiopia became the most racist country in the world. We are the only place in Africa where in our identity cards you have the word race written on it. So እንታይ ይብል ኣሎ? ሓደ ካብቲ ዝዓበየ ፀገም ናትና እዩ። ብመንፅሩ ድማ ኣብ ኣፍሪካ ተቐዳማይ ዓሌታዊ ወይ ከዓ ሬሲስት ሕብረተሰብ ኣብ ኢትዮጵያ እዩ ዘሎ። እንታይ ማለት እዩ ሬሲስት ክበሃል ከሎ? ንሓደ ሰብ ብዓልየቱ ብብሄሩ ጠሚትካ ዝግብኦ ክትቦ ዲኻ ይትብል ኣድልዎ ንክትገብር ዝሕግዘካ። ኣብ ሙሉእ ኣፍሪቃ እቶም እንኮ ኣብ ዜግነት ናቶም ብሄሮም ዝተፃሕፈሎም ሕብረተሰብ ንሕና ኢና። እንታይ ማለት እዩ? ወዲ ትግራይ፣ ተወላዲ ናይ ትግራይ ዝኾነ ኣብቲ ዜግነት ናቱ እንታይ ዝብል ኣሎ? ክልል ወይ ብሄሩ ትግራዋይ፣ ገለ ከዓ ኢትዮጵያዊ ዝብል እዩ ዘለዎ። ከምኡ እዩ ዝመስል፣ ከምኡ ዓይነት ኮንሰፕት ሰሚዐ ኣለኹ። ናይ ኦሮሞ ከምኡ። ብካልእ ኣዘራርባ ኦሮሞ ከም ኦሮሞ ንክሓስብ፣ ብዛዕባ ኢትዮጵያ ንክሓስብ ግዴታ የብሉን። ኦፍ ኮርስ ስትራቴጂካሊ ከም ሃገር ኣይጠቕሞምን ኣይብልን እየ፣ ግን እቲ ሰብ ናይ ኦሮሞ ረብሓ እዩ ቀንዲ ዘገድሶ። እቶም ፖለቲከኛታት ናይ ኦሮሞ ድማ ፓርቲ ናቶም ይኹን ገለ ብበቲ ብሄሮም ዝቆመ እዩ። ስለዚ ነዚ ድማ እዮም ተጋሩ ናብ ኤርትራውያን ክእትዎ ህርድግ ክብሉ ንዓመታት ቆፂሮም ዘለዉ። መንነትካ እንታይ እዩ? ናይ መንነታዊ ድዩ? ነነነነነነነነነ ዝብልዎ ዘለዉ። The biggest problem ንኢትዮጵያ ኣብ ዓቢ ዓዘቕቲ እትይዋ ዘሎ ንሱ እዩ። ኣነ ኸዓ ብተሪር ዝቃለሶም ብተደጋጋሚ ዘቃልዖ እንተሎ እቲ ፀገም እቲ ናብ ኤርትራውያን ንኸዝግርዎ ዝፈተንዎ ኩሉ ክሳብ ሕጂ ተዓወተን ንድሕሪ ሕጂ ድማ ጠቕሊሉ ተበንቂሱ ክጠፍእ ዘለዎ ኮንሰፕት እዩ። ከም ሃገርን ከም ሕብረተሰብን ከቐፅለካ ስለ ዘይክእል። Let's continue now. All our politics until 2 years ago was based upon ethnicity. The parties were ethnic parties, our borders were ethnic. And you know, we have seen in the world where you have ethnic borders, ethnic cleansing is not very far away. And ከምኡ ድማ እንታይ ይብል ኣሎ? ኣብ ኩሉ ነገራትና ዶባትና ብሄራትና ዝቆመ እዩ። ክልል ትግራይ፣ ክልል ኣምሓራ፣ ክልል ኦሮሞ፣ ክልል ኣፋር ክትብል ከለካ ኩላቶም እዚኣቶም ነቲ ብሄር ዘንፀባርቑ እዮም። እንድሕር ከምዚ ዓይነት ዶባት ኣለካ እሞ ካብ ሓንቲ ሃገር ተለካ ንእሽተይ ፀገም እንታይ እዩ ዝኸውን? ናይ ዓሌት ፀገም እዩ ዝኸውን። ናይ ዓሌት ፀገም እንተሎ ኣብ ውሽጢ ሃገርካ ኤትኒክ ክለንሲንግ ወይ ድማ ዓሌት ምጥፋእ፣ ምጥፋእ ናይ ዘርኢ ዝበሃል ኣብኡ እዩ ዘጋጥም። ኢማጂን ኣብ ኤርትራ መፂኦም ኤርትራውያን ትግራዋይ ዘርኢ ከጥፍኡ እዮም ተበጊሶም፣ ንትግራውነት ከጥፍኡ እዮም። ኣበየናይ ኮንሰፕት እዩ ከምኡ ዝበሃል? ኣብ ኤርትራ ከምኡ ዝበሃል የለን። ስለምንታይ ግን ከምኡ ይብሉና ኣለዉ? Because they have that mindset። ንሳቶም ከምኡ ዓይነት ማይንድሰት ስለ ዘለዎም፣ ዘርኢ ምጥፋእ ናይ ዘርኢ ዘረባ ኩሉ ግዜ ስለ ዘለዎም፣ ኣምሓራ ነቲ ዘርኢ ናይ ትግራይ ከጥፍ እዩ፣ ትግራይ ነቲ ዘርኢ ናይ ኣምሓራ ከጥፍ እዩ። ንኣብነት ንሕና ትግርኛ ስለ ንሰምዕ ብዙሕ ግዜ ኣምሓሩ ዘርኢ ምጥፋእ ኣካይዶም እዮም ኣብ ተጋሩ ዝብል ንሰምዕ ኣለና። ኣምሓሩ ግን ዝበዝሐ ግዜ ዘርኢ ምጥፋእ ብተጋሩ ተኻይድልና ዝብል ከዓ ብዙሕ ካምፔይንስ እዩ ዘለዎም። ስለዚ ኢቨን እቲ ጀኖሳይድ ተፈፂሙና ብኣምሓሩ ዝብልዎ፣ ኣምሓሩ ኩሉ ግዜ ንተጋሩ ብኸመይ እዮም ዝኸስዎም ካብ ቀደም? ተረዲኹም ኣለኹም? ሕጂ ንኣብነት እንታይ ዝብል ዘረባ ይወፅእ ኣሎ? ኣብ ምዕራብ ትግራይ ሲ ኣምሓሩ ተወለድቲ ህዝቦም ናብቲ ምዕራብ ትግራይ ይእትዉ ኣለዉ፣ ሬፈረንደም ተተኻይዱ ብድምፂ ክወስድዎ። እዚ ክብሉ ከለዉ ተጋሩ ትማሊ ቅድሚ 30 ዓመት መዓት ተወለድቲ ትግራይ ናብቲ ቦታ ንኣምሓሩ ኣልዮም ንሶም ከም ዝኣተዉ ዝገልፅ ብወገን ኣምሓራ ድማ ምጉት ኣሎ። እንታይ ማለት እዩ እዚ? እዚኦም ሰባት እዚኣቶም ኣብ ውሽጦም ዘለዎም ናይ ኤትኒክ ቴንሽንስ፣ ናይ ብሄር ቴንሽን ወይ ከዓ ምትፍናን ስለ ዘሎ ናይ ዘርኢ ምፅናት ክግበር ብቐሊሉ እዩ እናበለ ኤክስፐርት ናይ ኢትዮጵያ እዩ ዝገልፅ ዘሎ። ነቲ ንሳቶም ኣብ ንሓድሕዶም ዝፍፅምዎ ናብ ኤርትራውያን ገይሮም ናብ ዓለም ደረጃ ክሸጥዎ ግን ለይትን መዓልትን ህርዲግ ይብሉ ኣለዉ። ነዚ ድማ ኤርትራዊ ኣፀቢቑ ክነቅሓሉ ኣለዎ። ቁፅሪ ሓደ መንቃሕቲ። ደሓን እሞ ነዚኣ ንወዳእያ። ፕሊስ ላይክ ግበሩ። In order to say no to this, but yes to federalism, I'm a great federalist myself, what Ethiopia needs is a democratic federal system where all the 120 ethnic groups feel a part of one big country and still believe they are the masters of their fate. So እንታይ ይብል ኣሎ ንሱ? ሓደ ካብቲ ዝዓበየ ፀገም ናቶም እቲ ብሄራዊ ፈደራሊዝም ናቶም እዩ። እቲ ክግበር ዝግብኦ ግን እቲ ኣብ ኤርትራ ብዓቕሚ እቲ መንግስቲ ፈቲንዎ ዘሎ ዝኸይድ ዘሎን ዞባታት ናይ ኤርትራ ረይዎ። ተረዲኹም ኣለኹም? ዞባታት ናይ ኤርትራ እንታይ እዮም ዘንፀባርቑ? ኣይ ናይ ብሄር ኣበይ ናይ ዞባ ዝያዳ ኣሎ? You don't know። ብሓፈሻ እኳ ንኣብነት ኣብ ዞባ ደቡብ ዝበዝሐ ግዜ ትግርኛ ዝዛረብ ኣብኡ ይቕመጥ እንድሕር ኢልካ፣ ኣብ ጋሽ ባርካ ተኸድካ ብዙሕ ተዛራቢ ናይ ትግርኛ እዩ ዘሎ። ኣብ ዞባ ዓንሰባ ተመፂኻ ብዙሕ ተዛራቢ ናይ ትግርኛ እዩ ዘሎ። ኦፍ ኮርስ ትግርኛ ዓብዪ ኤትኒክ ግሩፕ ስለ ዝኾነ ክትብል ትኽእል ኢኻ። ብሓፈሻ ግን እቶም ንኣብነት ትግረ ድሕሪኡ ዘሎ ኣብ ኣበየኖት ዞባታት ኣለዉ እንድሕር ኢልካ፣ ኣብ ብዙሕ ዞባታት እዮም ዘለዉ። ስለዚ ብዞባ ዝተጠርነፈ ናይ ብሄር ሓይሊ ክትረክብ ኣይትኽእልን ኢኻ። ስለዚ ኢቭን ኣብቲ ዞባ ደቡብ ዝብሎ ዘለኹ መዓት ሳሆ እዮም ዘለዉ፣ ኣብቲ ዓዲ ትግረ እውን ኣለዉ። ስለዚ ወላ እኳ እቲ ዓበይቲ ብሄራት ናይ ኤርትራ ከም ናይ ኢትዮጵያ ስለ ዘይኮና፣ ተመሳሳሊ ናይ ኢትዮጵያ እንተሪኢኻ፣ ዋላ ኢትዮጵያ እውን ተመሳሳልነት ኣለዎም። ኣብ ኢትዮጵያ ከባቢ ለሰይ 40 ሚልዮን ዝበፅሕ ህዝቢ ኦሮሞ እዩ። ከባቢ 27 30 ሚልዮን ዝበፅሕ ከዓ ኣምሓራ እዩ። ክልቲኡ እዚ ተደሚርካ ከባቢ 70 ሚልዮን ህዝቢ ኢና ንዛረብ ዘለና። እቲ ተሪፉ ዘሎ ህዝቢ ትግራይ 5 ክሳብ 8 ሚልዮን ተወሲድካ ከምኡ ዓይነት ካልእ ውሕድ ውሕድ ዝበለ ህዝቢ እዩ። ስለዚ እተን ክልተ ዓበይቲ ብሄራት ዝበሃላ እውን ኦሮሞን ኣምሓራን እዮም። እዚኦም ሰባት እዚኣቶም ግን መብዛሕትኡ ግዜ ኣብ ሓደ ቦታ እዮም ዝቕመጡ። እቲ ክልል ድማ በቲ ብሄር እዩ ዝጥቀስ። ስለዚ ናይ ብሄር ፌደራሊዝም ሓደገኛ እዩ፣ ነቲ ዘርኢ ስለ ዘንፀባርቕ። ንኣብነት ኣብ ኤርትራ ቀደም እንታይ ነይሩ? ትሽዓተ ኣውራጃታት ነይሮም። ኣውራጃ ኣኩለጉዛይ፣ ሰንሒት፣ ሓማሴን፣ ሰራየ እናበልካ። ኢቨን እቲ ኣውራጃታት ናይ ኤርትራ ቀደም ዝነበረ እውን ንሓደ ብሄር ዝውክል ኣይነበረን ክንብል ንኽእል ኢና። ኣኩለጉዛይ እንድሕር ኬድካ ትግርኛ ጥራይ ኣይኮኑ ነይሮም። እንታይ ደኣ ሳሆ ነይሮም። ኣብኡ ትግራዊ ምናልባት ነይሮም ክኾኑ ይኽእሉ እዮም። ብዓብዩ ግን ትግርኛን ሳሆን ነይሮም። ኣብ ሰራየ እንተኸይድካ ሳሆን ትግርኛን ነይሮም እዮም። ብብዝሒ ትግርኛ ነይሮም፣ ግን ሳሆ ነይርዎም እዩ። ኣብ ዓንሰባ እንተኸይድካ ትግረ ኣሎ፣ ብሌን ኣሎ፣ ትግርኛ ኣሎ፣ ዓሳውርታ ኣሎ፣ ሳሆ እውን ኣሎ፣ ብገለ ኩናማ እውን ብገለ ነይሩ። ስለዚ እንታይ ማለት እዩ? ዋላ እቲ ናይ ቀደም ኣውራጃታት እውን እንተኾነ ኤርትራ ብብሄር ዝቖመ ኣይነበረን። እዚ ድማ እዩ ነቲ ሃገር ሃርሞናይዝድ ወይ ከዓ ብሓባር ናይ ምንባር ልምዲ ዘለዎ እቲ ህዝቢ። ስለምንታይ? ካብ ቀደሙ እቲ ናቱ ኣቃውማ ናይ መንግስቲ እውን እንተኾነ ብብሄር ዝገብሮ ኣይኮነን። ግን እቲ ዞባታት ዝመፅኻ ስለምንታይ እዩ? ንኣብነት ኣብ ከበሳ እንድሕር ኬድካ ኣብ መንጎ ኣኩለጉዛይ፣ ሰራየ፣ ሓማሴን ዝብል ምትፍናን ስለ ዘሎ ነዚ ከተጥፍኦ እንተኮይንካ ቴክኒካሊ ኣብ ሓደ ቦታ ክትገብሮም ኣለካ። እቲ ህዝቢ ብሓደ ናይ ምንባር ፕራክቲስ ክገብር ኣለዎ። ቁጠባ ናቱ ክተኣሳሰር ክኽእል ኣለዎ። ናይ ትምህርቲ ምዕባለ ናቱ ብሓደ ክተኣሳሰር ኣለዎ። ልክዕ ከምዚ ኤውሮጳ ሕብረት፣ ፈረንሳን ጀርመንን ብዙሕ ምትፍናን ነይርዎም፣ ብዙሕ ፅልኢ ነይርዎም፣ ብዙሕ ባእሲ ነይርዎም፣ ብዙሕ ውግኣት ኣካይዶም እዮም። እዚ ከምኡ እውን ዓዲ እንግሊዝ ማለት እዩ። እዚኣቶም ውግእ ከይገብሩ እንድሕር ኮይኖም መጀመርያ እንታይ ክንገብሩ ኣለና ኢሎም እቶም ናይ ዩሮፒያን ዩኒዮን ሃንደስቲ? መጀመርያ እዚኦም ሃገራት እዚኣቶም ብቁጠባ ኣብ ንሓድሕዶም ኣዝዮም ክጠናነጉ ክኽእሉ ኣለዎም። ውግእ ከም ዘይሓስብዎ፣ ምክንያቱ እቲ ውግእ ንክልቲኦም ብሓደ ከም ዝቐትሎም ክርድኦም ክኽእል ኣሎ። ድሕሪኡ ውግእ ኣብ መንጎኦም ክህሉ ኣይኮነን ብምባል ቀዳማይ ዕላማ ናይ ኤውሮጳዊ ሕብረት ንቁጠባዊ ሽርክነት ኣይኮነን። ኤውሮጳውያን ቀዳማይ ኩናት ዓለም ገይሮም፣ ካልኣይ ኩናት ዓለም ገይሮም፣ ቅድሚኡ እውን ክንደይ ውግእ ዘሕለፈ ህዝቢ ስለ ዝኾኑ ነዚ ሕብረተሰብ እዚ ካብ ውግእ ንምልላይ መጀመርያ ኣብ ንሓድሕዱ ክንጠናንጎ ክንክእል ኣለና ኢሎም። It worked። ክሳብ ሕጂ ኣብ ውግእ ክኣትዉ ኣይከኣሉን ድሕርቲ። ምክንያቱ ኣብ መንጎ ቀዳማይ ኩናት ዓለም ካብ 1914 ክሳብ 18 ዝነበረን ካልኣይ ኩናት ዓለም ከባቢ 1939። ስለዚ ኣብ መንጎ እቲ ግዜ እዚ ኣብ ሓፂር ግዜ እቲ ካልኣይ ኩናት ጀሚሩ። ስለዚ ኤውሮጳ ቅድሚ ቀዳማይን ካልኣይን ኩናት ዓለም ጥራይ ከ ኣይኮኑ ተዋጊኦም፣ መዋእሎም ውግእ እዮም ነይሮም። እዞም ኤውሮጳ ዝበሃሉ መዋእሎም ውግእ እዩ ነይሩ ኣብኦም። ክንድኦም ዝተዋግአ ሰብ የለን። ሎሚ ብዛዕባ ውግእ ክፅየኑ ክፍትኑ ከለዉ ክንድኦም ዝተዋግአ ሰብ የለን ኣብ ሓድሕዱ። ስለዚ ነዚ ንምጥፋእ እቲ ዩሮፒያን ዩኒዮን ሰሪሑሎም፣ እቲ ኢኮኖሚክ ኢንቴግሬሽን ሰሪሑሎም፣ ዳርጋ እቲ ካብ ውግእ ናፃ ወፂኦም ኣሎ። እቲ ምትፍናን ሕጂ እውን የለን ኣይንብል ኢና። ብሓፈሻ ግን to some extent ኣልዮም እዮም። እቲ ኣብ ኤርትራ ዝተገበረ እቲ ናይ ዞባታት ክትሪኦ ከለካ እውን እቲ ኢንጂነሪንግ ናቱ እቲ ኮንሰፕት ኢቭን ነቲ ንእሽተይ ደረጃ ዝነበረ ኣብ ካልእ ዞባታት ንኣብነት ኣብ መንጎ ባርካን ኣብ መንጎ ዓንሰባን ውግእ ነይሩ ወይ ኣብ መንጎ ሰንሒትን ሳሕልን ፀገም ነይሩ ክንብል ኣይንኽእልን ኢና፣ ዝጥቀስ ዘረባ ስለ ዘየላቦ። ብሓፈሻ ኣብተን ከበሳ ዘለዋ ግን ምትፍናን ስለ ዝነበረ ንዑ ንምጥፋእ ሓደ ዞባ ክትገብሮ ኣለካ። 100 ካብ 100 ተዓዊትሉ ዶ ኣይተዓወተሉን ናይ ግዜ ሕቶ እዩ፣ ቀስ ኢልካ ዝስራሓሉ ነገር እዩ። ብሓፈሻ ግን ኤርትራ ተዓዊታ ዶ ኣይተዓወተትን ኣብ ምባል ኣብቲ ዞባ ቀርኒ ኣፍሪካ ሃገራውነት ዝብል ኮንሰፕት ነዘን ምዕቡላት ሃገራት ሓያላት ዝገበረን ቻይና ቻይናውያን ስለ ዝኾኑ እዩ። ተረዲኹምኒ? ኣብ ውሽጦም ሕብረት ስለ ዘለዎም፣ ከም ሃገር ርድኢት ስለ ዘለዎም፣ እሱ እዩ ምስጢር ናይ ዓወቶም። ኣሜሪካ ዝገብሮም ኣሜሪካ ዝበሃል ኣይደንቲቲ ስለ ዝፈጠሩ። ንኣብነት ብቐሊሉ ሲ ኣይደንቲቲ ከም ዝሕግዝ ኣበይ ኢኻ ትሪኦ? ኣሜሪካ። ኣሜሪካ ክንደይ መበቆል ኣለዎም? ናይ እንግሊዝ መበቆል ዘለዎም ኣለዉ፣ ናይ ፈረንሳ መበቆል ዘለዎም፣ ናይ ጥልያን መበቆል ዘለዎም፣ ናይ ኣይርላንድ መበቆል ዘለዎም፣ ናይ ስዊድን፣ ናይ ስዊዘርላንድ፣ ከምኡ እውን ናይ ካልኦት ሃገራት ኩሉ ዓለም ዝመፁ መበቆል ዘለዎም መን እዮም ኣለዎም? ናይ ኣይሁድ መበቆል ዘለዎም። ኩሎም እዚኣቶም ግን ሓደ ጨፍሊቖም ኣሜሪካን ኣይደንቲቲ ዝብል ገይሮም ሕጂ ኣሜሪካዊ፣ ኣሜሪካዊ፣ ኣሜሪካዊ። ቅድሚ 200 ዓመት ግን ኩሉ ሰብ ስደተኛ ነይሩ ኣብ ኣሜሪካ። If it worked in America ስለምንታይ ኣብ ካልእ ክግበር ዘይድለ? Of course ኢትዮጵያ፣ እቶም ተጋሩ ህወሓት ኣብ ኢትዮጵያ ዝፈተኖ ሓደገኛ ቦምብ ነታ ኢትዮጵያ ስለ ዘይሰርሐ the same መፈናጥሒ ኮንሰፕት ኣብ ኤርትራ ክእቱ ንነዊሕ ሰሪሑሉ እዩ። ብወገን ኤርትራ ኤርትራውነት ጥራይ ክድፍኣሉን ክስርሓሉን ከሎ፣ ብወገን ኢትዮጵያ ግን ብተደጋጋሚ እዚ ፀገም ናይ ብሄር ብዓብዩ ክስርሓሉን ክድፍኣሉን ርኢና ፀኒሕና ኣለና። ስለዚ እቲ ሕብረተሰብ ድማ ነዚ ነቂሑ ክምክቶ ከም ዘለዎ ጥራይ እየ ክሕብር ዝደሊ። እዚ ድማ ሓደ ልቢ ዝተባህለ ፖለቲካ ኣይኮነን ዝነብር ክውን ናይ ቀደም ዘንጋ ሓቂ ተኺሎም እዮም ብደም። ኣትሪሩ ዝጸንሐ ሕውነት ስዒሮሞ ወፊሮም ውሑዳት። ኤሪትራውነት፣ ዎ፣ ኤሪትራና፣ ኤሪትራውነት፣ ዎ፣ ኤሪትራና። ኤሪትራውነት ትብዓት እዩ ውነት። ኤሪትራውነት ስኒት እዩ ሕውነት። ሰማዕቲ ለዋሳ ክብር። ኣብዚኣ ሕጂ ንሪኣ እቶም ዝብልዋ ዝፀንሑ እዚኦም መንእሰያትና በዓል ፍፁም ብጣዕሚ ደስ ዘብል ስራሕ እዩ። That's why ድማ እቲ መልእኽቲ ኩሉ ግዜ ኣብ ፖለቲካ ስለ ዝኾነ ኣይኮነን። ኤርትራውነት ክንብል ከለና ንፖለቲካ ንገለመለ፣ ሃገር ተበልካ፣ ሓድነት ተበልካ፣ ሓደ ኣተሓሳስባ እንተበልካ ንህግደፍ ዝጉስጉስ ዘለኻ ገለመለ ፅቡቕ ስለ ዝኾነ እዩ። ተረዲኹም ኣለኹም? ህግደፍ ድዩ ኢልዎ፣ ቅድሚኡ ዝነበረ ጀብሃ ድዩ ኢልዎ፣ it doesn't matter። እዚኣቶም መሰረት ናይ ሓደ ሃገር እዮም። ኩሉ ሰብ ድማ ክስዕቦም ይኽእል። ሕጂ ሓንቲ ሃገር ራሚት ኣብ ትዊተር ብዙሕ ትዘውር ዝነበረት፣ ካብ ኢሊት ናይ ኦሮሞ ዝመፀት ድማ ንስማዕ። እኔ as an Oromo nationalist, let me tell you, ያለችዋ ኢትዮጵያ እኛን ገድላ መኖር ስለፈለገች የእኛን ህዝብ ከሞት ለማትረፍ ኢትዮጵያን አሳድገን ኦሮሞን፣ ኢትዮጵያን ዝቅ አድርገን ኦሮሞን ከፍ የሚያደርግ ዲስኮርስ ተጠቅመናል። We deconstructed Ethiopia, we want to reconstruct Oromo. አሁን በደረስንበት ጊዜ ደግሞ So ብሓፈሻ እቲ ዘረባ ኣብዚ ዝዛረቦ ዘሎ እንታይ ዝብል ዘሎ፣ እታ ኢትዮጵያ ትበሃል ሃገር ከም ኢትዮጵያ ክትከውን ከላ ነቶም ኦሮሞ ትሃሲ ከም ዝነበረት፣ ከም ዘይተርብሕ ዝነበረት፣ ብዙሕ ትሃሲ ከም ዝነበረት ኣብ ታሪክ፣ ሕጂ ድማ ንኦሮሞ፣ ንህዝቢ ኦሮሞ፣ ንረብሓ ናይ ኦሮሞ ንቕድሚት ከምፅእ ዝኽእል እንተኮይኑ፣ ኢቭን ነቲ ጥፍኣት ናብ ኢትዮጵያ ዝወስድ እንተኾነ እውን ፀገም ከም ዘይብሉ ዘተንብህ ዘረባ እዩ። ብካልእ ኣዘራርባ ንረብሓ ናይ ኦሮሞ ናይ ናሽናሊስቲክ ወይ ከዓ ረብሓ ናይ፣ ኣገይን፣ እቲ ንብሎ ፀናሕና ብቅድም ብፌደራሊ ብብሄር ዝሓስብ ሕብረተሰብ ስለ ዝኾነ ንረብሓ ናይ ህዝቢ ኦሮሞ ክሳብ ዝኾነ ወላ ምቅፃል ናይታ ኢትዮጵያ እንተኾነ እውን ኣገዳስነቱ ነቲ ዕላማ፣ እቲ ቀዳማይ ዕላማ ነቲ ረብሓ ናይቲ ህዝቢ ኦሮሞ ክኸውን ከም ዘለዎ እዩ እቲ ማይንድሰት። The same ቋንቋ ድማ ኣብዚ እዋን ዝበሃል ዘሎ እቲ ኣብ ገለ ኣብ ትዊተር እውን ብተደጋጋሚ ፖስት ዝኸውን ዘሎ እዩ። ካብ ውሽጢ እቲ ጉዳይ ናይ ብልፅግና ዝወፀ ሓበሬታ ከም ዝብልዎ እንታይ ዝብል እዩ? ነቲ ንዓሰብ ጠርኒፍካ ካብቲ ናይ ዓፋር ወሲድካ ሓደ ዓባይ ናይ ኦሮሞ ስቴት ጌርካ እታ ኣርቲክል 39 ወይ ከዓ እታ ዓንቀፅ ናይ 39 ኣብቲ ቅዋም ናይ ኢትዮጵያ ዘላ እታ ሃገር ክትበታተን ዝብል ልክዕ ከምቲ ቀደም ህወሓት ዓባይ ትግራይ ገይሮም ክትብተን ዝደልይዋ ዝነበሩ ዝበሃል፣ ሕጂ ድማ ልክዕ ኦሮሞ ነታ ኣርቲክል ኣብኣ ኣሚኖም ይኸዱ ከም ዘለውን ነታ ሃገር ክብትንዋ ድሕር ክብሉ ከም ዘይክእሉን ዝገልፅ ሓበሬታን ሰነዳትን እናወፀ ብተደጋጋሚ ኣብ ትዊተር ፖስት ይኸውን ኣሎ። ስለዚ እዚኣ ድማ ገለ ካብቲ ኩነታት ዝነበረት እያ። ኦሮሞን፣ ኢትዮጵያን ዝቅ አድርገን ኦሮሞን ከፍ የሚያደርግ ዲስኮርስ ተጠቅመናል። We deconstructed Ethiopia, we want to reconstruct Oromo. አሁን በደረስንበት ጊዜ ደግሞ because we feel responsibility, we want to play a different role. ኦኬ፣ ፋክቱ ይሄ ነው። እና ያለው ሪያሊቲ፣ አሁን ኢትዮጵያ ስትራክቸራሊ የሚያፈርሳት ትሬት የላትም፣ የላትም። የዶክተር አብይ መንግስት የህዝብ ዲስተርባንስ እና ፕሮባብሊ ኢንተርጀነሬሽናል ኮንፍሊክት ካልሆነ በስተቀር ኦርጋናይዝድ የሆነ ግሩፕ የእሳቸውን አሁን መንግስት እኔ እንትን ይለዋል ብዬ አልገምትም። ምርጫ for me it is nothing። ምርጫ ዶናልድ ትራምፕን ነው የሚወልደው ምርጫ። ኢትዮጵያ ውስጥ አሁን ምርጫ ምንድን ነው? በሀሳብ ነው ምርጫ? በምንድን ነው? በቂም ነው ምርጫ? በታሪክ ነው ምርጫ? አሁን ኦሮሞ ይህን መንግስት የሚቃወምበት ምን ግራውንድ አለው? ለምሳሌ just tell me a single reason ይህን መንግስት የምንቃወምበት ምክንያት። ኮዝ ነው ወይስ ድርጅት ነው የሚቀድመው? ኮዝ የሚቀድም ከሆነ የኔ ኮዝ ትክክለኛ መንገድ ላይ ወጥቷል። እሱ ከኮርሱ ሲሆን ብቻ ነው የምቃወመው። ሌሎቹም እንደዚህ ማለት ኢትዮጵያን እንዴ ከአብይ በላይ ኦፍ ኮርስ ኃይለ ሥላሴ ኢትዮጵያን በከፍተኛ ደረጃ ዓለም ላይ አሳውቋታል። There is no question about that። ክብር ሰጥቷታል። የኛ አገር እንድትቀበል አድርጓል። With all the historical difference we have ለኢትዮጵያ ግሬስ ከፈረንጆች ኢትዮጵያን ያስተካከለ ሰው አንዱ ኃይለ ሥላሴ ነው። አብይ ደግሞ ሞደርን ኢትዮጵያን ዲፋይን ያደረገ፣ እኛ ኦሮሞን በማደራጀት ሰክሰስፉል ነን እኛ፣ የኛ ድርጅት። ኃይለ ፊዳ የአማራ እና የደቡብ ኢሊቶቹን በመሰብሰብ ሰክሰስፉል ነው። ኦሮሞቹ መሰብሰብ አልቻለም። እኛ ኦሮሞዎቹን ሰብስበን አማራ፣ ትግሬ፣ ቤኒሻንጉሉ፣ ሌላውን ከምባታ ሀዲያውን መሰብሰብ አልቻልንም። የተሳካላቸው ሰዎች እነ ለማና እነ አብይ ናቸው። ኦሮሞንም ሰብስቦ ሌላ ኢትዮጵያንም ሰብስቦ። ኢትዮጵያን የምትወዱ ከሆነ እነዚህን ሰዎች So እንታይ እዩ ዝብል ዘሎ? ሓደ I think ካብቶም ኤሊት ናይ ኦሮሞ እዩ፣ ኣብ ስዑድያ ዝተገበረ ኣኼባ እዩ ዝበሃል እቲ ሓበሬታ ወፂኡ። ሕጂ እንታይ እዩ ዝብል ዘሎ? ነቲ ህዝቢ ኦሮሞ በቲ ናይ ኦሮሞ ሊብሬሽን ኣርሚ ዝበሃል፣ OLF ዝበሃል ሓደ ዕጡቕ ጉጅለ፣ ኣብ ዝሓለፈ እዋን እውን ነጊረኩም ነይረ፣ ኣብ ታንዛንያ ሽምግልና ኣብ መንጎ እቲ ፈደራላዊ መንግስትን ኣብ መንጎ እቲ ዕጡቕ ጉጅለን ይካየድ ነይሩ። ውፅኢት ኣየምፀን መስለኒ። ክሳብ ሕጂ ዝኾነ ሓበሬታ ዝመፀ የለን። ብሓፈሻ እንታይ ዝብል ዘሎ? ህዝቢ ኦሮሞ ዋላ እኳ ነቲ ናይ ሃይለ ስላሴ፣ ንኣብነት ህዝቢ ኦሮሞ ነቲ ንግስነት ናይ ሃይለ ስላሴ፣ እዚ ንጉስና ገለ ዝብልዎ ብሕማቕ እዮም ዝዝክርዎ፣ ምክንያቱ ዝጨፍጨፎም ኣካል ስለ ዝኾነ። እዚ ግን እንታይ ይብሎም ኣሎ? ምስቲ ኩሉ ፀገም ዘለና ሃይለ ስላሴ እታ ኢትዮጵያ ኢንተርናሽናል ሬኮግኒሽን ተቐባልነትን ክብሪ ከም ትረክብ ዓብዪ ኣስተዋፅኦ እዩ ነይርዎ። ኣብዚ እዋን እዚ ድማ እዚ ዘሎ ናይ ኣቢ ስርዓት ንዓና እቲ ዝበለፀ ረብሓና ዘሳልጠልና ኩነታት እዩ ተፈጢሩልና ዘሎ። ስለዚ ምናልባት እቶም ካልኦት ዓሌታት ከም በዓል ትግራይ ድዮም ከም በዓል ኣምሓሩ ድዮም ናይ ሰሜን እዮም ዝብሎም ነዚኦም፣ እዚኣቶም ኦርጋናይዝድ ኮይኖም ቅድሚ ሕጂ ንነዊሕ እዋን ንስልጣን ይብሕትዎ ነይሮም እዮም። ንሕና ግን ከም ኦሮሞ ኦርጋናይዝድ ክንኮን ኣይከልናን። ስለዚ እቲ ናይ ኣቢ ሓይሊ መፅዩ ነቲ ኩነታት ምስ ቀየሮ ኣብዚ እዋን እዚ እቲ ዝበለፀ ዕድል ናትና፣ እቲ ዝበለፀ መድረክ ንኦሮሞ ክጠቅም ዝኽእል ኩሉ እንታይ ኣሎ ዝጎደለና እስኪ እንታይ ኣሎ? ስለዚ እንታይ ኢና ንርኢ ዘለና? ሓደ ብሄር ስልጣን ገቢቱ ዓቕሚ ገቢቱ ክሕዝ ዝደሊ፣ ብወግዒ ድማ ከምኡ ኢሉ ዝዛረብ። ስለዚ እቶም ኦሮሞ ግን ኤግዛክትሊ ሓደ ንኣቢ ኣይቅበልዎን እዮም። እዚ ድማ ንሪኦ ኣለና ብተደጋጋሚ። ካልኣይ ኣቢ ንግዚኡ ክጥቀመሎም ከም ዝደሊ ኣቐዲሞም ስለ ዝረኣይዎ ሕጂ እውን ንሓደ ኣጀንዳ ንኸሳልጥ ኢሉ እምበር ንዓታቶም ክግድሶ ከም ዘይክእል ተረዲዎም ኣሎ። ኣብዛ ኩላ ጌም ናይ ኢትዮጵያ እታ ቀንዲ ዝተሃሰየ እንተሎ ብኣቢ እቲ ናይ ኣምሓራ ኤሊት ወይ ከዓ ህዝቢ ኣምሓራ እዩ ዝበሃል። ምክንያቱ ንኣቢ ከምዚ ክሻድን ዝገበሮ ቀዳማይ ህዝቢ ኣምሓራ እዩ ነይሩ። ኣብ ጉኒ ትግራይ እዚ ኩሉ ክገብር ከሎ ሙሉእ ደገፍ ናይ ህዝቢ እቲ ኤሊት ናይ ኣምሓራ ስለ ዝሕግዞ ዝነበረ፣ ፋኖ 10 ግዜ ዝውድሶም ዝነበረ እዩ። እዚ ሰብ እዚ ግን ባክስታበር፣ ነቲ ዝሓገዞ ተገምጢሉ ካራ ኣብ ልቡ ዝእቱ፣ ብድሕሪኡ ካራ ዝወግእ ሰብ ስለ ዝኾነ መጀመርያ ብፋኖ ጀሚርዎ እቲ ኩነታት። ንትግራይ እውን እኮ ኤሊት ናይ ተጋሩ ስለ ዝገበርዎ ኣብ ስልጣን መፅዩ። ስለዚ ንኩላቶም በብሓደ ከጥፍኦም ዝኽእል ናቱ ስልጣን እምበር ናይ ኦሮሞ ዘይግድሶ፣ ናይ ኣምሓራ ዘይግድሶ፣ ናይ ትግራይ ዘይግድሶ፣ ናይ ገለ ዘይግድሶ፣ ልዕሊ ኩሉ ድማ ህዝቢ እንተሃለቐ እውን ድሕር ዝብል ዘይኮነ። እዚ ድማ በሪናዮ። ህዝቢ ትግራይ ኣካል መፈንጨል ናይ ህዝብና እዩ ኢሉ ብዙሕ ይምድር ነይሩ። ምስ ህዝቢ ዝኾነ ጥይት ኣይንትኩስን ኢና ገለመለ። ብርቱዕ ውግእ ገይሩ ጥራይ ዘይኮነስ ኣማኢት ኣሽሓት ብጥሜት እዩ ቀቲሉ። ካብዚ ኩሉ 1 ሚልዮን ከባቢ መይቱ ክበሃል ከሎ ብጥይት ኣብ ውግእ ዝሞተ ኣይኮነን እቲ ዝበዝሐ። እቲ ዝበዝሐ ህዝቢ ብጥሜትን ብምስኣን ናይ መድሃኒትን ሲጅ ይብልዎ ጠቕላላ ካት ኦፍ ገይርዎም ስለ ዝነበረ፣ እዚ ኩሉ ካት ኦፍ ገይሩ ንኣማኢት ኣሽሓት ዝቐተለ መንግስቲ ኢትዮጵያ ከሎ ተጋሩ ኩሉ ግዜ ንኤርትራውያን ክኸሱ ትሪኦም ኩሉ ግዜ። ዘሕዝን እዩ። ኣገይን እቲ ዝዓበየ ሰራዊት ኣፅዋር ዘፍስስ ዝነበረ መንግስቲ ኢትዮጵያ እዩ። ድሮንስ ገዚኡ ዘጥቅዕ ዝነበረ መንግስቲ ኢትዮጵያ እዩ። But they always have this tongue፣ መልሓሶም ኣብ ኤርትራውያን ምስ ወርወርዎ እዮም። መግብን ማይን መድሃኒትን ኤሌክትሪክን ኩሉ ከምዘይኣቱ ገይሩ ን2-3 ዓመት ኣይዞሌት ገይርዎም ዝነበረ ኤርትራ ኣይኮነን፣ መንግስቲ ናይ ኣቢ እዩ። ስለዚ እቲ ዝዓበየ ገበን ተፈፂሙ እንድሕር ኢሎም ኣብ ዓዶም መንግስቲ ኢትዮጵያ ይፈፂምዎ። ምክንያቱ መንግስቲ ኢትዮጵያ እንታይ ገይርዎም? ኮሌክቲቭ ፓኒሽመንት ክትብሎ ትኽእል ኢኻ። ህዝብኹም ይዋጋኣና ስለ፣ እቲ ወተሃደራት ናይ ህወሓት ይዋጉና ስለ ዘሎ ወይ TDF ይዋጋኣና ስለ ዘሎ እቲ ህዝቢ እውን ምስ ከነፅንቶ ኢና ኢሉ። እዚ ክራይም ኣጌንስት ሁማኒቲ ዝበሃል ሓደ ዓቢ ገበን እዩ። ኣክንዲ ነዚ ኣተኪሮም ናብ ኢትዮጵያ፣ ኦፍኮርስ ኣሜሪካ ስለ ዘይትደሊ ኣብዚ እዋን እዚ እቲ እንኮ ስኬፕጎት ወይ ከዓ መህደሚ ናይቲ ኩሉ ፍሹል ፖለቲካን ፖሊስን ኤርትራ ስለ ዝኾነት ተተጠቕሊሉ ናብ ኤርትራ ይምለስ ንሪኦ ኣለና። ሕጂ እስከ ንመለስ ናይ ሓንቲ ካብቲ ናይ ትግራይ ሓደ ኤሊት ዝበላ ዘረባ እውን ክንርኢ ኢና። መጀመርያ ግን ኣብዚኣ መጀመርያ ዘረኣኹኹም ናይ ኤርትራ ጉዳይ ክልተ ቪድዮታት ናይ ፕሬዚደንት ኢሳያስ ክንርኢ ኢና። ሓንቲ ነዛ ኤሊት ናይ ኢትዮጵያ ትገልጽ እያ። እስከ ንስምዓያ። ድሕሪያ ድማ ብዛዕባ እቲ ናይ ኤርትራ ምስ ኢትዮጵያ ዘለዋ ኣረኣእያ ብዙሕ ግዜ ኣዛራቢ ኣብዚ ደንበ ተቃውሞ እውን ብዙሕ ዘዛርብ ኣርእስቲ ክንርኢ ኢና። ላይክ ግበሩ፣ ሰፖርት ግበሩ። Let's continue now. ናይ ኢትዮጵያ ኮይንካ፣ ቻምፒዮን ናይ ኢትዮጵያ ኮይንካ ክትረአ ክትክእል ምእንቲ ነዚ ቻምፒዮንነት እዚ ግዳይ ከተምጽእ ክትክእል ኣለካ። ኣብቲ ዙፋን ኮፍ ክትብል ምእንቲ እቲ ሓደ እቲ ቀዳማይ ስትራቴጂያዊ ጌጋ ዝበልክዎ እዩ። ኣብ ዙፋን ኮፍ ክትብል ምእንቲ ንኤርትራ ገንሸል ምግባር፣ እለ ንሕና ተባኢስና ኢና፣ ምስዚኣቶም ከምዚ ገርናዮም ኢና፣ ጽባሕ ከምቲኦም ዓሰብ ክንበኩም ኢና፣ ከምዚ ንገብርና፣ በዚ ንፈጥርና ዘብልካ ናይ ፖለቲካ መጓሳጎሲ ወይ ራሊ መግበሪ ህያብ ናይ ኤርትራ ክሳድ ማለት እዩ። እዚ ሓደ ሓደገኛ ስትራተጂ። ከምዚኣ ዝረኣኹሞ እቲ ናይ ኢትዮጵያ ኢሊት ዝጥቀሙሉ ስትራተጂ ኩሉ ግዜ እንታይ እዩ? ንኤርትራ ከም መናውሒ ናይ ስልጣኖም ዝጥቀሙሉ ኣጀንዳ ኮይኑ ጸኒሑን ኣሎ። ሕጂ ንመለስ ኣብታ ቀንዲ ክብላ ደልየ ዘለኹ እዚኣ እስኪ ንስማዕ። Ethiopia. One or two maybe, but it's been there. It's philosophical, but politically it has a meaning. I have always said this is not our school of thought. We never come from this direction. Dividing and weakening, dividing and weakening is a weapon for the weak, for those who are not confident of themselves. So ኣብ 2013 ድያ 18 ተዛረባ ዘረባ እያ። እሳ ድማ እንታይ እያ ትብል ዘላ? መብዛሕትኡ ግዜ ኣብቲ ዞባ እንታይ ዝብል ርድኢት ኣሎ? ኤርትራ ሓንቲ ድኽምትን ምህምንትን ኢትዮጵያ እያ ትደሊ። እዚ ድማ ንውሕስነታ ጽቡቕ እዩ። ስትራቴጂካሊ ከም ዘረባ ሕማቕ ዘረባ ኣይኮነን። ኤርትራ ግን ከምኡ ኣይኮነትን ትደሊ። እዚ ቋንቋ እዚ እንታይ ይብላ ኣሎ? ናይ ድኹማትን ኣብ ነብሶም ዘይተኣማመኑን እዩ ህዝቢ ወይ ካብ መርሕነት ዝመጽእ ደኣ እምበር፣ ንሕና ኣብ ነብስና ነተኣማመን ስለ ዝኾንና፣ ጽቡቕ ሽርክነት ምስ ኢትዮጵያ ክህልወና፣ ድኽምቲ ዘይኮነት ጥዕይቲ ኢትዮጵያ ሃገር ክትህሉ ኢና ንደሊ እናበለ እዩ ዝምጉ ዘሎ። እስከ ንስማዓዮ። What does that even mean? We have always believed that we can live side by side with a strong and powerful Ethiopia. Why? Because a united and strong Ethiopia, to me, is strength. The threat is probably nostalgic if you look at it from the historical perspective, because people think if Ethiopia is ruled by someone who wants to invade neighbors, who wants to suppress his own people, who wants to be friendly to outside powers and be instrumental to the implementation of outside, this is history. And people would like to not forget this and try to associate unite. So እንታይ እዩ ዝብል ዘሎ ኣብቲ ናቱ ርድኢት? ንሕና ሓንቲ ሓያልን ፓወርፉል፣ ምዕብልትን ሓያልን ዝኾነት ኢትዮጵያ ንዓና ረብሓ እያ። እዚ ሽርክነት ምስ ከምዚ ዓይነት ሓያል ኢትዮጵያ ኣብ ጎንና ክትህሉ ረብሓ እዩ ንዓና እናበለ እዩ ዝዛረብ ዘሎ። ኣይዲዮሎጂካሊ ብስነ ሓሳብ ክትርእዮ ከለኻ ጽቡቕ ሓሳብ እዩ እዚ። እዚ ግን as long as ሓያል ኢትዮጵያ ብኢንተርናሽናል ሕጊ ተኣዚዛ ትኸይድ ተኾይና ጥራይ እዩ። ንኣብነት ዝበዝሐ ሰብ እንታይ እዩ ዝደሊ? ሃብታም ሓያል ሃገር ኣፍሪቃ እዩ ዝደሊ። ኩልና እውን ከምኡ ኢና ንምነ። ኬንያ ሓያል ሃገር ክትከውን ኢና ንደሊ። ሳውት ኣፍሪካ ሓያል ሃገር ክትከውን ኢና ንደሊ። ካልኦት ሃገራት እውን ሓያላት ክኾና ኢና ንደሊ። But where is the problem ንዝብል ሕቶ ክንምልስ እንድሕር ኮይና ግን እቲ ጸገም ወይ ከዓ እቲ ቀንዲ ስክፍታ ኣበይ እዩ ዝፍጠር ዘሎ እንድሕር ኢልና ሓይሊ ናይቲ ሃገር ብዓለም ለኻዊ ሕጊ ዝኸይድ ሓይሊ እንተለካ እዩ። ከም ኢትዮጵያ ምስ ሓየልካ፣ ከምዚ ዓሻ ቅልጽሙ እንተሓበጠ ዝሓየሎ ዝመስሎ መሰብ ክሃርም ዝፍትን ከምኡ ዓይነት እንድሕር ኮይኑ እቲ መርሕነት this is ኣንጻር ረብሓ ናይ ኤርትራ እዩ። ምናልባት ኣብዚኣ ግዜ እዚኣ እዚ ዓይነት ኣይዲዮሎጂ ኣለዎ ድዩ የብሉን? እቲ ኔክስት ጀነሬሽን ናይ ኤርትራ ቀዳማይ ኣብዛ ናቱ ዘረባ ምናልባት ሰብ ኤምፋሳይዝ ዘይገብረላ ዓይነይቲ ክፋል እያ ወይ ድማ ምስቲ ክውንነትና ዘይተጋጠመት ዓይነይቲ ጉዳይ እያ ክትከውን ትኽእል ዝብል ርድኢት ኣለና። ኮንፊደንት ኤርትራ ክትከውን እንተኾይና ናይ ኢትዮጵያ ምሕያልን ዘይምሕያልን ኣይኮነን ክገብራ ነይርዎ። እንታይ ደኣ ኤርትራ ብቁጠባ ሓያል ክትከውን ክትክእል ከላ እዩ። ኤርትራ ብቁጠባን ብወተሃደራዊ ዓቕምን ሓያል ሃገር ክትከውን ተኽኢላ ናይ ኢትዮጵያ ሓያል ድያ ድኽምቲ ስግኣት ኣይምኾነታን። እቲ ጸገም ግን ኢትዮጵያ ኤርትራ ጅሆ ከም ትተሓዝ ገይራ እያ ክትምዕብል ትፍትን ዘላ። እዚ ድማ ኣብ ዝሓለፈ 20 ዓመታት ስትራተጂ ናቶም ብተደጋጋሚ ርኢናዮም ኢና። ብኩሉ መዳይ እዛ ሃገር እዚኣ ከም ትፈርስ እሶም ክዓብዩ ከለዉ እዛ ሃገር ኤርትራ ግን ጅሆ ከም ትተሓዝ ዝገብር ነዚ ከምዚ ዝገብረካ ስርዓት ስለምንታይ ፕሬዚደንት ኢሳያስ እዚ ቃላት እዚ ይጥቀመሉ ኣሎ? ምናልባት ገሊኹም ያ ከምኡ እዩ እቲ ዕላማ ናቱ ከምኡ ኢኻ ትብል ኣብ ኢንተርናሽናል ሚድያ ምናልባት ትግርኛ ስለ ዝነግረኩም ዘለኹ ኢትዮጵያ ክትበታተን እያ እንድሕር ኢልካ መጀመርያ ንዓኻ ምብታን ክጅምሩ እዮም። ስለዚ ሓደ ሓደ ክትርድዎ ዘለኩም እቲ ቋንቋ እዚ ዲፕሎማቲክ ቋንቋ እዩ። ንኢትዮጵያ ኣጥፊእና ኢና ክንሕይል ኢልካ ኣብ ሚድያ ኣይዝረብን እዩ። ስትራተጂ ናትካ ከምኡ ክኸውን ይኽእል እዩ። ኣብ ደገ ክትመፅእ ከለኻ ግን ዲቕ ዝበለ ሓሶት ክትሕሱ ክትክእል ኣለካ። እዚ ብተደጋጋሚ ንሪኦ ኢና። ንኣብነት እኮ ሕጂ ውግእ ይጅምርን እየ፣ ንሕና ናይ ሰላም ሰባት ኢና እዩ ዝብል ዘሎ። በት እቲ ኣካይዳ ናቱ ብዝተፈላለየ ክኢላታት ክርእይዎ ከለዉ ናይ ውግእ ምድላው ዓቕሚ ወይ ከዓ ንውግእ ዘዳሉ ኩነታት ከም ዘለዎ ዝገልጽ ሓበሬታ ብዙሕ ኣለዎ። ስለዚ እንታይ ማለት እዩ? ብኩሉ መዳይ ክትሪኦ እንተጀሚርካ እቲ ዘረባ እዚ ከተሽርፎ ትኽእል ኢኻ። ኣብዚ እዋን እዚ ኮይንና ኤርትራ ክንሪኦ ከለና ናይ ኢትዮጵያ ዘይኮነ ቀዳምነት ኣተኩሮ ኣብ ኤርትራን ነታ ኤርትራ ከመይ ጌርካ ተማዕብላ። ኦፍ ኮርስ ኢትዮጵያ ምስ ዘለዋ ዝተፈላለየ ተደናገፅቲ ኣብ ዓለም ነቲ ናይ ኤርትራ ጉዕዞ ኣብ ምብልሻው፣ ኣብ ምኽባድ፣ ኣብ ምሽንኻር ዓቢ ግደ እዩ ዘለዋ። ስለዚ ሓደ ቨሪ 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 ዲፕ ዝኾነ ስትራተጂ ኣንጻር ኢትዮጵያ ክህሉ ይግባእ። ንኢትዮጵያ ንምጥፋእ ዘይኮነ ኤርትራ ንቀጻልነታ፣ ንዕቤታ፣ ንኩሉ ነገር ንኢትዮጵያ ዝብል ዓቢ ስትራተጂ ክህልዋ ኣሎ። ከመይ ጌርካ ነዛ ሃገር እዚኣ ዲል ክትገብራ ትኽእል ኣገዳሲ ኮይኑ ይስምዓኒ። እስከ ንስማዕ ንቐጽል። Strong Ethiopia with a threat. The question is, without making the government here the target of this thinking, which is not true, is a strong united Ethiopia a threat to Eritrea? Ask me this very simple question. I have never ever imagined this threat in my mind at all. We have worked with Ethiopian organizations not to divide them. We have worked with all Ethiopian organizations because we felt independent Eritrea with a new So ሓንቲ ኣዝያ ኣገዳሲት መልእኽቲ ኣላታ። እዚኣ መልእኽቲ እዚኣ ካብ መጀመርያ ኣብ ቅድሚት ሼር ገብራ ደልየ ነይረ፣ ግን ደሓን ሕጂ እውን ቦታ እያ፣ ስምዕዋ እስከ። ብጣዕሚ ደስ ዘብል መልእኽቲ ካብ ዳህላክ። Hi you guys, ሰላም ሰላም ጽቡቓት። I hope everybody is okay. ናይ ሎማዓንቲ ቶፒከይ ቁርተይ ፍልይ ዝበለት እያ። ኣነ ሎማዓንቲ ፍቕረይ ክገልጽ እየ መጽየ ዘለኹ። So please ጽን ኢልኩም ስምዕዋ፣ ናብቲ ዝምልከቶ ኣካል ከዓ እዚኣ ቪድዮ ሼር በሉሉ ኢኹም። ኣነ ፍቕሪ ሒዝኒ ካብ ልበይ በሲዑ ኣእምሮይን ኩሉ ነገርን ዝወረረ ፍቕሪ ሒዝኒ። እዚ ፍቕሪ እዚ ከዓ ምስ ዋልታ እዩ። እዚኦም ዋልታ ሃገር፣ ዋልታ ህዝቢ መጺኦም ዘለዉ መንእሰያት ምሳኹም ዘለኒ ፍቕርን ዘለኒ ኣኽብሮትን ክነግረኩም ኣይክእልን እየ። ተኣኪብኩም ምስ ረኣኹኹም ተሰማዓኒ ውሕስነት፣ ተሰማዓኒ ክብሪ ከም ኤርትራዊት ጓል ኣንስተይቲ ድሕሪ ኣዴታተይ ኣብ ዳስ ብእምኒ ክህረማ፣ ኣቦታተይ ክኽተሩ፣ ኣሕዋተይ ነንሕድሕዶም ክበኣሱ ድሕሪ ምርኣየይ፣ ንስኻትኩም ኣብቲ ሰላማዊ ሰልፊ ናይ ለንደን መጻኹም ነርኩም፣ ብዙሓት ደቂ ተባዕትዮን ደቂ ኣንስትዮን። እዚ ሕጂ ዋልታ ዝበሃል መጺኡ ዘሎ መንእሰይ ግሩፕ፣ I'm so proud of you. I love you so much. ብዙሓት ናብ ድሌቶም ከጸግዖም ክፍትኑ እዮም። ይግደፍ ዝሰርሖ እዩ ዶ፣ ገለ ዝሰርሖ እዩ ዶ? I know እቶም መንእሰያት ባዕልኹም ዝሰራሕኩሞ ምዃኑ ይፈልጥ እየ። ከምቲ ንስኹም ዝስምዓኩም ኣነ እውን ከምኡ እዩ ዝስምዓኒ ነይሩ። ከምዚ ዓይነት ግሩፕ ክፈጥር እየ ዝደሊ ነይረ። ምኽንያቱ ንሕና ከም ኤርትራውያን ክንሽኩልን ክንፈርሕን ሞት ሓይሽ፣ ሞት ሓይሽ። ብሓቂ ምስ ኣሕዋትካ ክትበኣስ ደስ ኣይብለካን እንድዩ፣ ግን እንድሕር ደኣ ከም ኣሕዋትካ ዘይርእዩኻ ኮይኖም፣ ነዴታትካ ዝደፍሩ፣ ንስውኣት ዝሃርሙ፣ ደለይቲ ፍትሒ ኢና እንዳበሉ ፍትሒ ሰባት ዝምንጥሉ እንድሕር ደኣ ኮይኖም፣ እቲ መልሲ እዚ እዩ። ንሕና እቶም መንእሰያት ካብ መንግስቲ ከይተጸበና፣ ካብ ሓደ ከይተጸበና፣ ባዕልና ሰሚርና ክንገብሮ ንኽእል ነገር እዩ። So ንዓኹም ምስ ረኣኹኹም ዋልታ ሃገር፣ ኣነ እኳ ዋልታ ልበይ እንድየ። ዳህላክ ትብሎ ዘላ ኣዝዩ ኣገዳሲ ዘረባ እዩ። ኪኑ ክኸይድ ግን ዝያዳ ኣብ ካልእ እውን ጠቒሰዮ ነይረ። ከምዚ ዓይነት መንእሰያት ክጥርነፉ ከለዉ ምናልባት እቲ መንግስቲ ብዙሕ ዓብዪ ኮርኖ ዓብዪ ኣገዳስነት ዘለዎ ነጥቢ ንክፃወት እየ ዝፅዋዕ ኣነ። እንታይ እሱ ድማ ነዚ ከምዚ ኢሉ ተበጊሱ ዘሎ መንእሰይ ከመይ ጌርካ ሞቢላይዝ ትገብሮ፣ ከመይ ጌርካ ንረብሓ እታ ሃገር ኣብዚ ደገ ጥራይ ነቲ ምርኣይ ዘይኮነስ ከመይ ገይሩ ኣብቲ ለውጢ ናይ ቁጠባ ናይቲ ሃገር ዓብዪ መሰረት ብቐንዱ ድማ ኣብ ቱሪዝም እዚ ኩሉ መንእሰያት ካምፔይን ተገይሩ፣ ብዝተኻለ መጠን ምናልባት እቲ ወረቓቕቲ ፅቡቕ ዘይብሉ ገለገለ ትብሉ ትብሉ እዮም። ዜግነት ዘለዎ መዓት ዜጋ እዩ ዘሎ ኣብዚ እዋን እዚ። እዚ ዜግነት ዘለዎ ብካምፔይንስ ብሓገዝ ተገይሩሉ ድዩ ገለ ናብ ሃገሩ ክኸይድ ከም ዝኽእልን ክሳተፍ ከም ዝኽእልን ገዛውቲ ክሰርሕ ከም ዝኽእልን። ምኽንያቱ ብተደጋጋሚ ከም ዝጠቕሰልኩም ኣነ እንታይ እየ ዝብል፣ ክንቅፅላ ኢና እዛ ቪድዮ። ኣብ ካልእ ግዜ እንታይ ኢለኩም ነይረ? ኣይነገርኩኹም። ምናልባት ሓንቲ ዛንታ ንእሽተይ ክነግረኩም። ንእሽተይ ከለኹ ኣብ ከባቢ let's say 93 94 ዝነበረ ኣብቲ ንእስነትና ኣቦይ፣ መንግስተ ሰማይ ዋርሶ ሽዑ፣ ሃንደበት መይቱ ማለት እዩ። ድሕሪኡ ከማና ብዙሓት ሰባት ኣቦኻ እንድሕር መይቱ ኣብ ኤርትራ ብፍላይ ከም ብሌናይ ብዙሕ ጸገም እዩ ዘጋጥመካ ብቁጠባ። ኣብቲ ግዜ እቲ ግን I don't know 95 96 97 ዝነበረ ግዜ እውን ክትብሎ ትኽእል ኢኻ። እንዳ ቪላ ዝበሃል ገዛውቲ ይስራሕ ነይሩ ኣብ ከረን። እቲ እንዳ ቪላ ዝበሃል ከምዚ ሓውሲ ቪላታት እዩ ዝስራሕ ነይሩ። ክንደይ ሰብኣዊ እምኒ ዋላ እናሰርሐ ናብርኡ ህይወቱ ይመርሕ ነይሩ። ተምሃራይ ነይሩ። ሓወይ ንኣብነት ምዕባየ ተምሃራይ ከሎ ኣነ እኳ ኣብ ኮሌጅ ነይረ ኣይርከብኩሉን ብዙሕ፣ ግን ኣብኡ እውን ብዙሕ ግዜ እምኒ ዋላ ሰሪሐ ኣለኹ ኣነ። እዚ ስራሕ እዚ እቶም ሰብ ሃብቲ ገዛውቲ ይሃንፁ ነይሮም። እቲ ዓቕሚ ዘይብሉ ግን ኣብኡ ሰሪሑ ስድርኡ ንክሕግዝ ህይወቱ ንክመርሕ ዓቢ ዕድል ነይርዎ። እቲ በዓል ድኳን ሲሚንቶ ይሸይጥ ነይሩ፣ ኖራ ይሸይጥ ነይሩ፣ ንብረት ይሸይጥ ነይሩ፣ ዚንጎ ይሸይጥ ነይሩ። እቲ በዓል ጉልበት ወላ ሓንቲ ዘይብሉ ምኒዋላ ሰሪሑ ስድርኡ ክኣሊ ይኽእል ነይሩ። እቲ በዓል ሃብቲ ድማ ገዛ ይሰርሕ ነይሩ። እዚ ድማ እቲ ኢኮኖሚ ሪል ስቴት ክስራሕ ከሎ ነቲ ሃገር ብጣዕሚ እዩ ዘበራብራ። ስለዚ ብውሽጣዊ ዓቕሚ ሲሚንቶ ቀሪብካ ዲኻ፣ ገለ ቀሪብካ ዲኻ፣ I don't know እንታይ ተገይሩ፣ እቲ ህዝቢ ኣብ ውሽጢ ሃገር ኢንቨስት ንክገብር፣ ነቲ ህንፀት ናይቲ ሃገር እጃሙ ንኸበርክት፣ እቲ ቁጠባ ክኽፈት ክኽእል ኣለዎ። ምናልባት ብዙሕ ፀገማት ኣለዎ ክትብል ትኽእል ኢኻ። ነቲ ዶሜስቲክ ማርኬት ግን ነቲ ህዝቢ ዘይትኸፍተሉ ምኽንያት ክህልወካ ኣይግባእን። ኤርትራ ድማ ኩሉ ግዜ ስግኣት ካብ ደቡብ፣ ዓቕሚ ናይ ቁጠባ መዚኖም እቲ ህዝቢ ካብ ኤርትራ ክወፅእ ከም ዝፍትን ዘሎ። ካልእ ኣብዚ እዋን እዚ ኣብ ሊብያ ብዙሕ ህዝቢ ይሳቐ ኣሎ። ብዛዕባ እዚኣ ንእሽተይ ክዛረብ እየ፣ እስከ ንዳህላክ ክንዛረብ፣ ክንሰምዓ። ኢልኩም ንስኻትኩም ዋልታ ልበይ ኢኹም። ኣብዚ ተዋሪድና ተፀሪፍና፣ ንዓይ ተፀረፉኒ ዝደሓን ስድራይ ከይተረፉ፣ ኣደይ ከይተረፈት፣ ኣቦይ ከይተረፈ፣ ዝፈልጥዎምን ዘይፈልጥዎምን እልፊ ከዳዓት ንከዳዓት ትርጉም ምቅዋም ዘይፈልጥዎ፣ ትርጉም ሃገራውነት ዘይፈልጥዎ ኣብዚ መፂኦም ዘድልዮምን ዘየድልዮምን ተዛሪቦም። ንስኻትኩም ጠጠው ኢልኩም ክርእየኩም ከለኹ ዝስምዓኒ ሓበን ካልኣይ የብሉን። I love you so much. Stay strong. ኣብ ጎንኹም ኣለና። ነዚ ቪድዮ ትርእይዎ ዘለኹም ከዓ ፕሊስ ሼር በልዎ። ነዚኦም ዋልታ ኣሕዋትና መንእስያት ባዕሎም ዝመስረትዎ ግሩፕ እዩ እዚ፣ ባዕሎም ዝሰርሕዎ ግሩፕ እዩ እዚ። ሶ ኩላህና ብኩሉ መንገዲ ነተባብዓዮም። ንሕና መንእስያት ኣብዚ ኤውሮጳ ዘለና ኤርትራውያን ተቃወምትና ደገፍትና እንድሕር ደኣ ነዚ ዝግበር ዘሎ ነገራት ዘይንብሎ ኮይና ኣየድልየናን እዩ ፐርሚሽን። ባዕልና ክንውደብ ንኽእል ኢና፣ ባዕልና ክንምክት ንኽእል ኢና። እንሀለ ዋልታ ሃገር ኣርእዮም። See, she's brilliant. እዚ ድማ እቲ ባዕልና ኢኒሽቲቭ ወሲድና ባዕልና ክንገብር ንኽእል ኢና ዝብል ሓሳብ እቲ ዝበለፀ ሓሳብ እዩ። Again and again, let's ከም ባክግራውንድ እናረኣና። ስለዚ ኩሉ እዚ ትብሎ ዘላ ኣብሶሉትሊ ሓቂ እዩ። ሰብ ባዕሉ ኦርጋናይዝ ክገብር ክኽእል ኣለዎ። ኣብ ገለ ስፒችስ ናይ ጀነራል ስብሓት ኤፍሬም ከምኡ እዩ ዝብል፣ ሓደ ሕብረተሰብ እቲ ዝበለፀ ዓወት ናቱ ክውደብ ተኽኢሉ እዩ። ክነቅሕ፣ ሓፋሽ ክነቅሕ ኣለዎ፣ ክውደብ ክኽእል ኣለዎ ዝብል ኣዘራርባ ብዙሕ ሰሚዕና ኣለና። እቲ ዝበለፀ ውዳበ ድማ ወዳቢ ዘይደሊ ሕብረተሰብ ወይ ህዝቢ እዩ እዩ ዝብል። ስለዚ ፅቡቕ እዩ ከምዚ ኢሉ እቲ መንእሰይ ባዕሉ ኦርጋናይዝ ክኸውን። ንኣብነት ኣነ ዝገብሮ ዘለኹ መንግስቲ ስፖንሰር ገይርኒ ወይ ከዓ መንግስቲ ሪሶርስ ቀሪብለይ ወይ ገለመለ ኣይኮንኩን። ደስ ስለ ዝብለኒ ሕብረተሰበይ ንቕድሚት ክኸይድ፣ ህዝበይ ንላዕሊ ክኸይድ፣ ሃገርና ፅቡቕ ንክትረክብ ስለ ዝደሊ፣ ብትኽክል ኣብ ኤርትራ ዘሎ ፖለቲካዊ ኣካይዳ ኣብሶሉትሊ ከምቲ ኣነ ዝደልዮን ዝምነዮን ስለ ዝኾነ ኣይኮነን። But that doesn't mean anything. ኣብ ኤርትራ ዘሎ ፖለቲካዊ ስርዓት ክቕየር ተኾይኑ ምስ ግዜ እዩ ክቕየር። ንሕና ግን ንሱ ክቕየረልና ኣለዎ፣ ቅዋም ክትግበረልና ኣለዎ ገለ ኢልና ጅሆ ክንፅበ ኣይንኽእልን ኢና። ክንሰርሕ ክንክእል ኣለና። ሃገርና ክትምዕብል ክትክእል ኣለና። ህዝብና ኣብ ከቢድ በዳሂ መድረኽ ወሪዱ ኣሎ። ምዕራባዊ ዓለም ድማ ከድሕኖ ኣይኮነን፣ እምበሺ ከኽፍኣሉን ከበላሽወሉን እዩ። ስለዚ እንታይ ኢና ንብል ዘለና? Again and again, we need to be ኣብ ሓደ ነገር ፅቡቕ ዝኾነ ርድኢት ክህልወና ክኽእል ኣለዎ። እቲ ህዝቢ ባዕሉ ኦርጋናይዝ ክኸውን ክኽእል ኣለዎ። ኦርጋናይዝ ኮይኑ እንኪኑ ክኸይድ ክኽእል ኣለዎ። ፕላናት ክህልዎ ክኽእል ኣለዎ። ኣብቲ ዳግመ ህንፀት ናይቲ ሃገር እንታይ እየ ዝሓትት ዘለኹ ኣነ? እቲ እንኮ እቲ መንግስቲ፣ እቲ ዝበለፀ መንግስቲ ኣብ ዓለም እንታይ ዝገብር እዩ? ገንዘብ ዝህበካ ወይ ከዓ ባዕሉ ዘብለካ ኣይኮነን፣ ዕድላት ዝኸፍተልካ። ነቲ ሕጊ ጥዑይ ፖሊሲ ኣውፂኡ ንዑ ግበሩ፣ ኣብ ዓድኹም ስርሑ፣ እዝን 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 ቅጥዓት ዘማልአ ክሰርሕ እዩ ኢሉ ንፁር ሕጊ ዝህብ እሞ ከዓ ሰብ ሰሪሑ ንኽምዕብል፣ ሰሪሑ ንኸስርሕ ዕድላት ዝኸፍት፣ ፅቡቕ ፖሊሲ ዝህንድስ፣ እዚ እቲ መንግስቲ ክገብሮ ዘለዎ እምበር ከምዚ ሓጊሱ ገለ ኣይኮነን። ዝበለፀ ድማ ካምፔይንስ፣ ከምዚ ኩሉ ደርፊ ገይሮም ነቲ ሰራዊት ነቲ ህዝቢ ሓቦኛ ገለ እናበሉ ብዙሕ ስነ ጥበባዊ ስራሕ ከም በዓል ኣወል ዝገብርዎ ዘለዉ፣ እቲ ህዝቢ ኣብ ዓዱ ኢንቨስት ንክገብር ድማ ዓበይቲ ካምፔይንስ ክገብሩ ክኽእሉ ኣለዎም። ከምኡ እንተተገይሩ ከምዚ ተወዲቡ ዘሎ ሕብረተሰብ ነቲ ሃገር ኣብ ምቕያር፣ ወላ እውን እኮ እቲ ህዝቢ ናብቲ ሃገሩ ክዋሳእ ተጀሚሩ እቲ ነገራት ንምቅያር ዝቐለለ እዩ። ምክንያቱ ሓደ ካብቲ ዓቢ ለውጢ ክገብር ዝኽእል ሓደ ኣብዚ እዋን እዚ ክርዳእና ዘሎ እቲ ናይ ፕሮፓጋንዳ ናይ ምዕራብ፣ ዲሞክራሲ ሕጂ ዘድልየና። No, we don't need that. ዲሞክራሲ ህዝቢ ምስ ነቅሐ ኣብ ሓደ ዓይነት ኣተሓሳስባ ምስ በፅሐ ኢኻ ስቴፕ ባይ ስቴፕ ከተተግብሮ ትኽእል። ስለምንታይ ብዲሞክራሲ ልክዕ ፅቡቕ ዘድሊ ነይሩ ተዝኾን ኣብ ምዕራባዊ ዓለም ንዘለና ኣብ ሓደ መስመር ከምፅኣና ምኽኣለ። እስከ እቲ ደጋፊ ትብልዎ ንግዚኡ ንግደፎ። እቲ ተቃዋሚ ዝበሃል ወይ ከዓ ደላይ ፍትሒ ዝበሃል መዓልታዊ እንታይ ዓይነት ሕንፍሽፍሽ ኣብኡ እዩ ዝነብር ዘሎ። ኢማጅን እቲ ዘሎ ባእስን ዕግርግርን ኣብ ውሽጢ ኤርትራ ኣብ ናይ ዲሞክራሲያዊ ሕብረተሰብ ትገብሮ ህልቂት ናይ ህዝቢ እዩ ዘስዕብ እዚ። ስለዚ እንታይ እዩ ሓደ ሕብረተሰብ ከምዚ ናይ ምዕራባዊ ዓለም ዴሞክራሲ ንዓታቶም ከማን ከቢድዎም ኣሎ። ብፍላይ ኣብዚ ዘበነ ቴክኖሎጂን ኢንተርነትን፣ ንኣብነት ኣሜሪካ ቲክቶክ ክንዓፅዎ ኢና ይብሉ ኣለዉ። ስለምንታይ? ኣብ ቲክቶክ ዝዝረብ ዘሎ እቲ መንግስቲ ክዕፍኖ ዝኽእል ዝደሊ ሓበሬታ ስለ ዘይወፅእ፣ ስለ ዘይዕፈነሎም ዘሎ ናይ ቻይና ትካል ስለ ዝኾነ። ስለዚ እንታይ ክብል ደልየ? ዲሞክራሲያዊ፣ ናፃ ሓሳብካ ምግላፅ፣ ኣብ ናፃ ናይ ቁጠባ ተሳትፎ ኩሉ ሰብ ዝደልዮ እዩ። ስቴፕ ባይ ስቴፕ ግን ክብፃሕ ዝኽእል። ስቕ ኢልካ ኣብ ደገ ከማን ኣብ ዓዲ ዲሞክራሲ እናነበርካ እውን ዲሞክራሲያዊ ኣነባብራ ዘይከኣልካ ኣብ ኤርትራ ከይድካ እቲ ሕብረተሰብና ኩሉ ብገለ ደረጃ ነቂሑ ኣሎ። ከምዚ ዓይነት ደረጃ ሃንደበት ተኸፊትካሉ ግን ምስቲ ዘሎ ፀገማት ኣብ ካልእ ሽግር ከይብፃሕ መጀመርያ ቁጠባዊ ሕውየት፣ ቁጠባዊ ልምዓት ክንገብር ክንክእል ኣለና። እዚ ድማ ውሕስነት ናይቲ ሕብረተሰብ ቀዳማይን ኣገዳስን ባእታ ክኸውን ዝኽእል እንተሎ፣ ነቲ ሕብረተሰብ ንክዓቢ እንድሕር ኮይኑ፣ that's the most important ዝብል ኣሎ። እስከ ንእሽተይ ንስማያ ክንቅፅል ኢና። ብሓቂ ፍቕሪ ሒዝኒ። እቲ ናትኩም ቪድዮ ሆ ክስዕስዑ ከለኹም ድዩ ክትዛረቡ ከለኹም ዲኹም መዓት ዳውንሎድ እዩ ደለኒ። ጀስት እቲ ዝፈጥረለይ ውሕስነት ክነግረኩም ኣይክእልን እየ። ከም ኣሕዋትኩም፣ ከም ኣዴታትኩም፣ ከም ህዝብኹም ብጣዕሚ ኢና ብኣኹም ንኾርዕ። We love you so much. ውራይ ዝኣተዎ ሰብ ውራይ ድሕነት ህዝቢ፣ ኣፈርክብ ተባህለ ሩሕ ክባን ልቢ፣ ዋሕዚ ደም ተዓግታ ዝደቀሰት ልቢ፣ ናትና ዝላሕልሓ ዝሃርሃረት ልቢ፣ ዋልታ ዝኾነላ ዘጽሕየላ መዓት፣ ዘዝሕለላ ጥይት፣ ዝዓትዓተ ለዓት፣ ዝወጠረ ጅማት፣ ዋልታ ክብሪ ሓፋሽ፣ ዋልታ ልቢ ሃገር፣ ሰራዕ ዋሕዚ ደማ ተዋጋኣይ ዶክተር፣ ሩሕ ሂቡ ዘሕዊ ስሊኣ ዝቕበር ስለ ሃገር። ከምዚኣ ትርእይዋ ዘለኹም፣ it's really, really፣ ብጣዕሚ፣ እዚ ናይ ኣወል ስራሓት ከምዚ ዓይነት ጌርካ ከምዚ ኢሉ ተጠርኒፉ ዘሎ ሕብረተሰብ፣ ዝተጠርነፈ ሕብረተሰብ፣ ዝነቅሐ ሕብረተሰብ ናብ ስራሕ ክትእትዎ ከለኻ ናይ ኣሜሪካ ይኹን ናይ ቻይና ሓገዝ እውን ኣማይ የድልያ ንኤርትራ። ካልእ ኩሉ ቀስ ኢሉ ክመጽእ ይኽእል እዩ። One of the urgently ብቕልጡፍ ክግበር ዝግብኦ እቲ ኣብ ኤርትራ ዘሎ መንግስቲ ብዝለዓለ ክሰርሓሉ ዝግብኦ እንተሎ፣ ኣገይን ኣብ ካልእ እውን ጠቒስኩምለይ ነይርኩም። መጀመርያ እዚኣ፣ ሶሪ፣ እታ ቅድሚ ኣንተቦ ኢለኩም ነይረ ከይረሳዕኳ። ሰባት ኣብ ሊብያ ብጣዕሚ ዝጭፍጨፉ መንእሰያት ንርኢ ኣለና። ኣብ ትዊተር ሼር ግበር ኣሎ፣ ፌስቡክ እውን ትርእይዎ ኣለኹም። ብዛዕባ እዚ ጉዳይ እዚ እንታይ ክንብል ከም ንኽእል እውን ኩሉ ግዜ ተዛረብናሉ እዩ። ሊብያ ኣብዚ እዋን እዚ ሕጊ ዘይብሉ ሃገር እዩ። እቶም ኣብ ኣፍሪቃ ዘለኹም ምናልባት እዛ ሰግመንት እዚኣ ስደዱሎም። ኣብ ኣፍሪቃ ዘለኹም ፕሊስ ንሊብያ ኣይትምፅኡ። ሓደ ወላ ብሊብያ እንተመፃኹም እውን ክቕበልኹም ኣይኮኑን ኤውሮፓውያን። 10 ግዜ እዮም ዝፍክሩ ዘለዉ። ካልኣይ ኣብ ሊብያ ከም ቀደም ኣይኮነ። ኣነ ብሊብያ ዝሓለፍኩ ሰብ እየ። ብዙሕ ግዜ ከምኡ ኢለ ኣለኹ። ብሊብያ ዝሓለፍኩ ሰብ እየ ኣነ። ኣብ ግዜይ ግን እንተታሒዝካ እስር ቤት ኢኻ ትኣቱ። ከምዚ ሎሚ ኣይኮነን። ሕጊ ኣልቦነት ዘለዎ ሃገር ኣይኮነን ነይሩ። ሕጊ ነይሩ ሽዑ። ስለዚ ፕሊዝ ናብ ሊብያ ኣይትኺዱ። ምኽንያቱ ሕማቕ ክንርኢ ሕማቕ ክንሰምዕ ኣይንደልና። ኣገይን ሱዳን እውን ብዙሕ ሽግር እዩ ዘሎ። ኤርትራ ጸገም የለን ይብል ኣለኹን፣ ግን ስደት መፍትሒ ይኮነን። ብስደት መፍትሒ የለን። ኣብ ዓድኻ እዩ መፍትሒ ክመጽእ ዝኽእል። ንደርጊ እውን እኮ ዝሃደሙ ይኮኑን ቀይሮሞ፣ እቶም ኮፍ ዝበሉ እዮም። ኣብ ኤርትራ ኮፍ ክንብል ክንክእል ኣለና። ኣይ ኖው ነብስኻ ኣብ ጽቡቕ ኮንካ ዶ ከምኡ ክትብሉ ኢኹም ገሊኹም። ኦፍ ኮርስ ሃገር ግን ብኸምኡ ኣይትህነጽን እያ። ስኻ ዘይትምለስ ክትብሉን እዮም። ክምለስ እየ ሓደ መዓልቲ ኣነ እውን። Just give me some time። ምናልባት ቀልጢፍካ ዘይትገብሮ ክትብሉ ኢኹም ገሊኹም ኔጋቲቭ ጥራይ ስለ ትዛረቡ። በቲ ኮይኑ በቲ ግን ፕሊስ ኣይትኺዱ። እንተኽኢልኩም ነቲ ሃገር፣ ኣብቲ ዓዲ ዘሎ እሱ እዩ ዘድልያ ዘሎ። ምናልባት ኣይከኣልኩን ኢልካ እንተኸይድካ ድማ ተጠንቀቕ። ተጠንቀቕ። ምኽንያቱ ካብ ኢድ ገበል ከውፅኣካ ዝኽእል ሰብ የለን። እቲ መንግስቲ ኤርትራ እንታይ ክገብር ይኽእል? የስ፣ ብዙሕ ኣበርክቶ ክገብር ይኽእልን ክኽእልን ኣለዎ። ንኣብነት ኣብ ሊብያ ንዘለዉ ከመይ ጌርካ ተድሕኖም ገለ ነገር ክግበር ክኽእል ኣለዎ። ወላ እንተሓመቐ ንኤርትራ ንክምለስሉ ዝኽእሉ መንገዲ። ምኽንያቱ እቲ ንሪኦ ንሰምዖን ዘለና it's very, very disturbing። ኣብዚ ከምፅኦ ይክእል ንዩቱብ ስለ ዘይፍቅድ ከም ዓይነት ስእልታት። ስለዚ ብሓፈሻ እቲ ህዝቢ ከምዚ ኦርጋናይዝ ምስ ኮነ ነቲ ጸገማት ኣብ ሱዳን ንዘሎ ኣብ ኢትዮጵያ ንዘሎ ገንዘብ ብምስዳድ ኣይኮንካን ክትፈትሖ ትኽእል። As a matter of fact እቲ ገንዘብ ኣብ ሱዳን ኣብ ኢትዮጵያን ዝኸይድ ዘሎ ኣብ ኤርትራ ይኺድ። ወላ እቲ መንግስቲ ይጠቀመሉ። ኣብቲ ሃገር እንተውዒሉ ይሓይሽ። ክንድዚ ገንዘብ ናብ በዓል ገለ መለ እምበኣር፣ እንታይ ክብል ደልየ፣ ሓደራኹም ኣብ ዘይከውን ቦታ ከድኩም ኣብ ሽግር ኣይትእተዉ። እቲ ሽግር መዋፅኦ ስለ ዘይብሉ ካብኡ ንላዕሊ ክኸውን ዝኽእል ክብል ደስ ምበለኒ፣ ግን እቲ ዓቕምታተይ ድሮ ስለ ዝኾነ ከም ግለሰብ ክኸውን ዝኽእልን ዘይክእልን ክዛረብ ኣይክእልን። ብሓፈሻ ግን እዛ ናይ ሎሚ ቪድዮ ዝተፈላለየ ሓበሬታ ኣለና። ነፍሲ ወከፍና ከም ወትሩ ነቲ ሕብረተሰብ ኣብ ኤርትራ ዘሎ ጸገም ንምፍታሕ ከምዚ ዳህላክ ክትብሎ ዝጸንሐት ዝበለጸ ምኽሪ ዝሃበቶ ነቲ ጸገማትና ካብ መንግስቲ ከይተጸበየት ህዝቢ ባዕሉ ኦርጋናይዝ ክኸውን ክኽእል ኣለዎ። ሕብረተሰብና ኣብ ምዕራይ ብፍላይ ነቲ ህዝብና እቲ ፖለቲካ ኣብ ኢደይ ኣይኮንኩን ኣነ ክቕይሮ፣ እቲ ነቲ ህዝቢ ኣብ ምሕጋዝ ግን ነፍሲ ወከፍና ክንብገስ ክንክእል ኣለና። And I really, really hope እቲ መንግስቲ ነዚ ኣነ ዘቕርቦ ዘለኹ ሓሳባት ድዩ ካልኦት ዘቕርብዎ ዘለዉ ነቲ ህዝቢ ኣብ ደገ ዘሎ ከምዚ ተጠርኒፉ ዘሎ ህዝቢ ኣብ ውሽጢ ዓዲ ንክዋሳእ ንክዕድሞ ዕድል ክቦ ናይ ወትሩ ፃውዒተይን ትምኒተይን እዩ እናበልኩም፣ እዚ ዘቕርበልኩም ዘለኹ ቪድዮ ሰፖርት ክትገብሩ ከም ወትሩ ናተይ ፃውዒት ኣብሎ። እዚ ኸዓ ላይክ ብምግባር፣ ሰብስክራይብ ብምግባር፣ ርእይቶኹም ብምፅሓፍ ኣባላት ናይዚ ቻነል ብምዃን ሓግዙ እናበልኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ፣ ኣብ ካልእ ኣርእስቲ ብኻልእ ግዜ ክሳብ ንራኸብ ፀፅቡቕ እናተመነኹ መዚያ መልእኽቲ ክገድፈኩም እየ። ፀፅቡቕ። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኮይንና ነዘን ሰለስተ ነጥቢ ንከተል። መጀመርያ ይውሓድ ይብዛሕ ገንዘብካ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ። ቁፅሪ 2፣ ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃለኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣትይኹም ርኢኹም ሓበሬታ ውሰድዎ፣ ብርግፅ ድማ ክጠቕመኩም ይኽእል።